ኣብ ሃገረ ጀርመን ኣብ ዝሓለፈ ሰሙን ዝተረኽበ ሽክና ናይ ርእሲ ናይታ ብዘስካሕክሕ ኣገባብ ዝተቐተለት ኤርትራዊት ምዃኑን ዘይምዃኑን ምርግጋጽ መርመራ ይቕጽል ከም ዘሎ ሰብ መዚ ፖሊስ ጀርመን ሓቢሮም። እዚ መርመራታት እዚ ኣይተወድእን ኣሎ፣ ስለዚ ኣብዚ እዋን እዚ ዝኾነ ውጽኢት የለን ክብል ድማ ሓላፊ ኢንስፔክተር ፖሊስ ኣብ ዞባ ኖርድሄን ዌስትፋለን ቲኖ ሻፈር ሓቢሩ። ፖሊስ ብሓፈሻ ኸኣ እቲ ጉዳይ ብፖሊስ ቦን ተታሒዙ ከም ዘሎ ካብ ምግላጽ ሓሊፉ ተወሳኺ ሓበሬታ ኣይሃበን ኣሎ። ንቕትለት ጓል 32 ዓመት ኤርትራዊት ጓል ኣንስተይቲ ዝምልከት መርመራ ብፖሊስ ዝካየድ ዘሎ ብምባል ድማ ውጽኢት ናይቲ ዝካየድ ዘሎ መርመራ ብጋዜጣዊ መግለጺ ክሕበር ምዃኑ ተገሊጹ ይርከብ። እቲ ርእሲ ኣብ ከባቢ ከተማ ኦልፔ ኣብ ዝርከብ ቬልደን ዝተባህለ ቦታ እዩ ጓሓፍ ክእክቡ ብዝተዋፈሩ ክልተ ሰባት ዝተረኽበ። ፖሊስ ሃገንን ኣኽበርቲ ሕጊ ዞባ ሴጌንን ኣብ ዘውፅኦ ሓበራዊ መግለጺ እቲ ሽክና ናይታ ጓል 32 ዓመት ኤርትራዊት ምዃኑን ምርግጋጽ መርመርቲ ኣብ ምጽራይ ይርከቡ ኢሎም። ቤት ጽሕፈት ፖሊስ ሃገን ነዚ ዝምልከት ኣሃዱ መርመራ ኣቒቡ ከም ዘሎን እቲ ምጽራይ ድማ ናብ ኩሉ ኣንፈት ዝቐንዐ ምዃኑን እውን ተገሊጹሎ። እታ ጓል 32 ዓመት ኤርትራዊት ኣዲ ዕሸል ኣብ መወዳእታ 2025 ከም ዝተቐትለት ይዝከር። በቲ ቅትለት ዝጥርጠር ሰብ ኣብ ትሕቲ ቀይዲ ኣትዩ ከም ዘሎ WDR ዝተባህለ ጀርመናዊ ማዕከን ዜና ይሕብር። እቲ ፍጻመ ኣብ ወርሒ ሕዳር ማለት ኣብ መፋርቕ ዓመተ 2025 ኣጋጢሙ። ብ17 ሕዳር 2025 ፈለማ ዝተቆርጸ ኣእዳው ናይታ ኤርትራዊት ሓታቲት ዕቑባ ኣብ ደረት ጽርግያ ክርከብ እንከሎ በቲ መስመር እቲ ዝውር ዝነበረ ሰበይቲ ዘይንቡር ነገር ድሕሪ ምርኣያ ኸኣ ንፖሊስ ብምሕባራ እቲ ኣእዳው ዝተረኽበ። እቲ ዝተቆራርጸ ኣካላት ኣብቲ A45 ተባሂሉ ዝጽዋዕ መስመር ጽርግያ ድሕሪ ምርካቡ ብዝተገብረ መርመራ ኣሰራ ጻብዕቲ ናይታ ጓል 32 ዓመት ዝነበረት ገዳይ ምዃኑ ተረጋጊጹ። ናይ 3 ወርሒ ዕሸል ውላዳ ድማ ኣብ ኣፍ ደገ ሓደ ደብሪ ኦርቶዶክሳዊት ቤተ ክርስቲያን ኣብ ዓረብያ ህፃናት ተገዲፉ ይጸኒሑ። ብኸመይ ናብ ኣፍ ደገ እቲ ደብሪ ከም ዝተወስደ ዛጊድ ዝተፈልጠ የለን። ኣብዚ እዋን እዚ እቲ ህፃን ኣብ መዕቆቢ ቆልዑ ይእለ ከም ዘሎ ይግለጽ። ብ28 ሕዳር ከኣ ርእስን ኣእዳውን ዘይብሉ ሬሳ ናይታ ገዳይ 100 ኪሎ ሜትር ርሒቑ ኣብ ዘሎ ካልእ ቦታ ተረኺቡ እዩ። ኣብ ፈለማ ናይዚ ዓመት ድማ ብዙሓት ኤርትራውያን ጀርመናውያን ኣብ ዝተረኽብሉ ኣብ ፍራንክፈርት ናይ ስንብታ ስነ ስርዓት ዝኽሪ ከም ዝተኻየደላውን ማዕከናት ዜና ጀርመን ይገልጻ። እዚ ፍጻሜ ኣብ ኤርትራውያን ተቐማጡ ጀርመን ስምባደን ስግኣትን ፈጢሩ ዝጸንሐ ኮይኑ ብዙሕ ዘይተመለሰ ሕቶታት ከም ዘለዎ እውን ይግለጽ። ፖሊስ ድማ ገና ምርመራ ይቕጽል ከም ዘሎን ፍሉይ ኣሃዱ ኣቒሙ ኸኣ መወዳእትኡ ጋዜጣዊ መግለጺ ክህብ ምዃኑን ኣፍሊጡ እዩ ዘሎ። ኣብ ኣፍሪቃ ዝዓበየ መንገዲ ኣየር ዝኾነ መንገዲ ኣየር ኢትዮጵያ ኣብ መላእ ኣፍሪቃን ኣሜሪካን ኢሮጳን ኤስያን ዝገብሮ ዘሎ ናይ ነዊሕ ርሕቐት በረራታት ንምስፋሕ ኣብ ዝጽዕረሉ ዘሎ እዋን ተወሰኽቲ 6 ቦይንግ 787-9 ድሪም ላይነር ዝዓይነተን ነፈርቲ ይገዝእ ከም ዘሎ ዕላው ገይሩ። ዋና ኣካያዲ ስራሕ መንገዲ ኣየር ኢትዮጵያ መስፍን ጣሰው ንሮይተርስ ኣብ ዝሃቦ ሓበሬታ ኣብ ወርሒ ጥሪ ሓደሽቲ 9 ናይ ቦይንግ ነፈርቲ ከም ዝኣዘዙን እዚ ድማ ምስቲ ቅድሚ ሕጂ ኣዚዞሞ ዝነበሩ ብዝሒ ነፈርቲ 20 ነፈርቲ ካብ ቦይንግ ከም ዝእዝዙ ከም ዝገበሮምን ኣብዚ ሕጂ እዋን ድማ ተወሰኽቲ 6 ነፈርቲ ኣዚዞም ምህላው ይገሊጹ። ኣብ 2028 ድማ መንገዲ ኣየር ኢትዮጵያ ካብ ቦይንግ 26-787 ኤስ ዝዓይነተን ነፈርቲ ክቕበል ምዃኑ ኣፍሊጡሎ። መንገዲ ኣየር ኢትዮጵያ ሓደሽ ነፈርቲ ዝዕድገሉ ዘሎ ምኽንያት ኣመልኪቱ ድማ እዚ ኣካያዲ ስራሕ እቲ መንገዲ ኣየር ድሮ ናብ ዝበረሩ ዘሎ ገለ ክፋላት ኣፍሪቃ ዘለዎ በዝሒ በረራ ክዛይድን ዓበይቲ ነፈርቲ ክጥቀም ይደልን ስለ ዘሎ እዘን ሓደሽ ነፈርቲ ነዚ ዘጋጥም ዘሎ ሕፅረታት ክፍውሳ ከም ዝኽእላ ይገሊጹ። ብተወሳኺ እውን መንገዲ ኣየር ኢትዮጵያ ኣብዚ እዋን ብሕፅረት ገለ ዓይነት ነፈርቲ ናብ ከም ኣውስትራልያ ዝኣመሰለ ሃገራት ዘለዎ በረራ ከምቲ ዝድለ ከም ዘይኮነን ነዚ ድማ ከምቲ ዝድለ ንምግባሩ እዘን ሓደሽ ነፈርቲ ከኽእልኦም ምዃነን እውን ሓቢሩሎ። ብጀካዚ እውን መንገዲ ኣየር ኢትዮጵያ ኣብ ውሽጢ ኢትዮጵያ ዝገብሮ በረራታት ንምስፋሕ ሓደሽቲ ናይ ውሽጢ ሃገር 4 ማዕርፎ ነፈርቲ ክሃንጽ መደብ ከም ዘለዎን በዚ ድማ ኣብ መላእቲ ሃገር ዝርከቡ ዓለም ለኻውያን ናይ ውሽጢ ሃገር ማዕርፎ ነፈርቲ ቁጽሮም ናብ 27 ክበጽሕ ምዃኑ ተገሊጹ። እቶም ክውሰኹ መደብ ተገይሩሎም ዘሎ 4 ማዕርፎ ነፈርቲ ድማ ነገለ ቦራና ማዕርፎ ነፈርቲ፣ ሚዛን ኣማን ማዕርፎ ነፈርቲ፣ ጎረ ሞቱ ማዕርፎ ነፈርቲ ከምኡ ድማ ደብረ ማሪቆስ ማዕርፎ ነፈርቲ ምዃኖም እውን ተሓቢሩሎ። ከም ዝፍለጥ መንገዲ ኣየር ኢትዮጵያ ኣብ ውሽጢ ሃገር ዘሎ 27 ኣህጉራዊ ማዕርፎ ነፈርታት ኣብ መጻኢ ቁጽሩ ናብ 47 ንኽበጽሕ መደብ ከም ዘለዎ ይገልጽ።
ኣብትን ሱዳን ኣስታት 3 ዓመታት ኣናዊጽ ዘሎ ደማዊ ኩናት ሓድሕድ ንሰራዊት መንግስቲ ዝሕጉስ ዓብ ምዕባለ ተኸሲቱ ከም ዘሎ ተገሊጹ። ዝሓለፈ ሰንበት ፕሬዝደንት ቤት ምኽሪ ልኡላዊ ቤት ምኽሪ ሱዳን ጀነራል ዓብዱልፈታሕ አልቡርሃን ካብ ሓይልታት ቁልጡፍ ደገፍ ዝኸድዐ ላዕለዋይ ኣዛዚ ሜጀር ጀነራል አልኑር ኣሕመድ ኣደም ወይ ብሳጉኡ ዘለለ ኣልጉባ ዝፍለጥ ኣብ ሰሜናዊ ክፋለተ ሃገር ከም ዝተቐበሎ ማዕከናት ዜና ሱዳን ገሊጸን። እዚ ዜና እዚ ብማዕከናት ዜና አልዓረቢያ ከምኡ ድማ ሱዳን ትሪቢዩን ዝተረጋገጸ ኮይኑ ጀነራል አልቡርሃን ነቲ ጀነራል ክብሪ ንምሃብ ናይ ውልቁ መኪና ከም ሸለሞ እውን ሓቢረን ኣለዋ። እዚ ንሓይልታት ቁልጡፍ ደገፍ ገዲፉ ዘሎ ላዕለዋይ ወተሃደራዊ መራሒ ምስ ብርክት ዝበሉ ሰራዊቱ ኮይኑ ንሰራዊት ሱዳን ድማ ዓብ ደገፍ ክኾነ ምዃኑ እዩ ዝግለጽ ዘሎ። ኣብቲ 3 ዓመት ገይሩ ዘሎ ኩናት ሓድሕድ ከዓ ድሕርቲ ብብርጋዴር ጀነራል አቡ ዓግላ ኬከል ኣብ ጥቅምቲ 2024 ዝተወስደ ምኽዳዕ ኣብ ልዕሊ ጀነራል ሕሜቲ ዝምራሕ ሓይሊ ዝወረደ ዝኸበደ ወተሃደራውን ሞራላውን ክሳራ ተባሂሉ ይግለጽ ኣሎ። ብርጋዴር ጀነራል አቡ ዓግላ ኬከል ከም ዝፍለጥ ኣብቲ ሱዳን ዝካየድ ዘሎ ኩናት ሓድሕድ ሓደ ካብቶም ኣዝዮም ወሰንቲ ወተሃደራውያን መራሕቲ እዩ። ንሱ ካብ ሓይልታት ቁልጡፍ ደገፍ ወፂኡ ናብ ሰራዊት ሱዳን ብምጽንባር ቀዳማይ ዓብ ስጉምቲ ዝወሰደ ላዕለዋይ ኣዛዚ ምዃኑ ይዝከር። ቅድሚ ናብ ሓይልታት ቁልጡፍ ደገፍ ምጽንባሩ መራሒ ናይቲ ሓይልታት ዋልታ ሱዳን ዝበሃል ኣብ ማእከላይ ሱዳን ብፍላይ ድማ ኣብ ክፍለ ሃገር አልጀዚራ ዝተመስረተ ዕጥቃዊ ጉጅለ እዩ ነይሩ። ካብቶም ኣብ ማእከላይ ሱዳን ጽልዋ ዘለዎም ዓሌታት ዝውለድ ብምዃኑ ድማ ንሓይልታት ቁልጡፍ ደገፍ ኣብቲ ዞባ ተቐባልነት ንምርካብ ዓብ ሓገዝ ኮይኑዎ ምንባሩ ይሕበር። ኣብዚ እዋን ግን ንሰራዊቱ መሪሑ ኣንጻር ሓይልታት ቁልጡፍ ደገፍ ንምቅጣም ናብ ዶብ ኢትዮጵያ ወፊሩ ከም ዘሎ እዩ ዝግለጽ። ሕጂ ከዓ ንጀነራል ኬከል ተኸቲሉ ጀነራል አቡ ጉባ ንሓይልታት ቁልጡፍ ደገፍ ገዲፉ ናብ ሰራዊት ሱዳን እዩ ተጸንቢሩ ዘሎ። እዚ ከዓ ንሕሜቲ ሓደ ካብቶም ዝዓበዩ ክሳራታት ምዃኑ እዩ ዝግለጽ። ተመዚ ፀጥታ ኣሜሪካ ናብ ሱዳን ኣጽዋር ተሰጋግርያ ንዝበልዋ ሓንቲ ኢራናዊት ኣብ ትሕቲ ቀይዲ እትዮም ጓል 44 ዓመት ሸሚም ማፊ ናይ ኣሜሪካ ቀዋሚ መንበሪ ወይ ግሪን ካርድ ዘለዋ ኮይና ኣብ ዝሓለፈ ቀዳምያ ማዕርፎ ነፈርቲ ከተማ ሎስ አንጀለስ ተታሒዛ ድሮናት፣ ቦምባታት፣ ቀለቤት ቦምባታት ከምኡውን ብሚልዮናት ዝቑጸር ኣብ ኢራን ዝተሰርሐ ጠያይቲ ናብ ሱዳን ኣብ ምሻጥ ከም ደላሊት ከም ዝተዋስአት እዮም ኣኽበርቲ ሕጊ ኣሜሪካ ከሲሶማ ዘለዉ። بمسرة تخسي مشط نايت وتهدروا أصور مس منستر مكلخال السودان استفدت مخوينو ناي 7 مليون دولار وعل سبع ألبو نفرتي ويدرونات زاد تغالى ليو إتا إيراناويت نتا أمريكا قبل على إيران وصلت قدا مشط نبرات إيران تحيسات تباهي ليا تحت غيدات يا زلا ما في بزعواز غرب الله كسيت زاقيت ذهبتو قبر ملسي يلن كاب كاليفورنيا ناب تركخت براب زفتنة اللقوانيات تحيزا تحلق مسلات أمنيست انترناشنال كمزبلو سرحات سربيا روسيا تشاينا تركن يمن زخونا براتات أب دماو كينا السودان أب تغمي ليو نحجز تدالو الزيناتات إزينيرو بكالك سب نرغب سلام نعخم